ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ኣነ ሓውኹም ሰላሓዲን እየ። ንሎማዓንቲ ድማ ናይ ህይወት ቃል ሒዝናልኩም ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን መጺና ኣለና። ኢየሱስ ጎይታ እዩ። ሎሚ እንካፈሎ ቃል ኣምላኽ ዝብሎ ጥራሕ ንበል፣ ጥራሕ ኣእትውላ ኢኹም። ኣምላኽ ዝብሎ ጥራሕ ንበል። ኢየሱስ ጎይታ እዩ። ኣዕሩኽትና ዝብልዎ ኣይንበል፣ ስምዒትና ዝብለና ኣይንበል፣ ኩነታትና ዝብሎ ኣይንበል፣ መማህራን ዝብልዎ ኣይንበል፣ ሰበኽቲ ዝብልዎ እውን ኣይንበል። ኣምላኽ ዘይብሎ እንድሕር ኮይኑ ኣይንበሎ። ምኽንያቱ እቲ ሓቂ ማንም ዝብሎ ዘይኮነስ ኣምላኽ ዝብሎ ጥራሕ እዩ ሓቂ። ኢየሱስ ጎይታ እዩ። መጽሓፍ ቅዱስ ከምዚ ይብል፣ ዕብራውያን ምዕራፍ 13 ካብ 5 ከንብበልኩም እየ ክሳብ 7። ንሱ ባዕሉ ኣይሓድገካን፣ ዕሽሽ እውን ከቶ ኣይክብለካን እዩ ኢሉ እዩ እሞ። ርኢኹም፣ ኣምላኽ ባዕሉስ ኣይሓድገካን እየ፣ ዕሽሽ እውን ከቶ ኣይክብለካን እየ ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ዕገቡ። ስለዚ ተቢዕና፣ እግዚኣብሔር ረዳእየይ እሞ ኣይክፈርህን እየ፣ ሰብከ እንታይ ከይገብረኒ ንበል። ሰብከ እንታይ ከይገብረኒ ንበል። ርኢኹም፣ ንሱ ባዕሉ፣ ኣምላኽ ባዕሉ ኣይሓድገካን እየ፣ ከቶ እውን ኣይክጥንጥነካን እየ ካብ በለ፣ ንሕና ድማ ነቲ እሱ ዝበሎ፣ ኣብቲ ኣምላኽ ምሳኻ የለን ዝብል ስምዒትና፣ ኣብቲ ስምዒትና እግዚኣብሔር ምሳና ከም ዘየለ ዘረድአና፣ ኣብቲ ናብራና ኩነታትና ንሓልፎም ጎደናታት በይንና ከም ዘለና ኣብ ዝነግሩና ግዜ፣ ሽዑ እሶም ዝበሉና ድምፂ ብኣፍና ካብ ምድጋም፣ ኣምላኽና ብቓሉ ገይሩ ዝበለና ምድጋም እዩ ዘዋፀና። ብዙሕ ግዜ ኣብ ህይወት ንገብሮ ጸገም፣ ኣብ ህይወት ንገብሮ ሚስቴክ፣ ኩነታትና ዝቐበሉና ድምፂ ብኣፍና ንደግሞ ምዃንና እዩ። ነገራትና ባዶነት ከርእዩ ከለዉ፣ ኣምላኽ ምሳና ዘየለ ኮይኑ ኣብ ዝስምዐና ኩነታት ስምዒትና ክኣቱ ከሎ፣ ንስምዒትና ተኸቲልና እሱ ዘቐበለና ድምፂ ብኣፍና ከነውፅእ ከለና፣ ብጣዕሚ፣ ብጣዕሚ ንርእስና ኣሕሊፍና ንሓደጋ ምሃብ ማለት እዩ። ኖ፣ ንሕና ማንም ዝብለና ክንደግም ኣይተጸዋዕናን። ስምዒትና ዝብለና ክንደግሞ ኣይተጸዋዕናን። ሰብ ዝብለና ክንደግም ኣይተጸዋዕናን። ኩነታትና ዝብሉና ክንደግም ኣይተጸዋዕናን። ንሕና እሱ ዝብሎ ጥራሕ ክንብል ኢና ተጸዊዕና። ርኢኹም ኣሕዋት፣ ኩነታትካ እንታይ ይብል ኣሎ ኣይኮነን ኣገዳሲ፣ እንታይ ይስምዐክ ኣሎ ኣይኮነን ኣገዳሲ። እቲ ገዳሲ ኣምላኽ እንታይ ይብል ኣሎ? ኣምላኽ እንታይ ይብል ኣሎ? እንታይ ትሓስቢ ኣለኺ? እንታይ ይስምዐክ? እንታይ ክትብሊ ትደሊ? ኖ፣ ኖ፣ ኖ። መን ኢሉ ኢልኪ ክትብሊ? ኣምላኽ እንተዘይሉ ከይትብሊ። ኣምላኽ እንተዘይሉ ከይትብሊ። እሱ ብርትዕቲ እንተይልኪ መን ኢሉኪ ድኽምቲ እየ ትብሊ? እሱ ሓያል እንዳበለካ መን ሓያል ኣይኮንኩን ኣቢሉካ? ርኢኩም፣ ናቱ ድምፂ ስለ ዘይንኽተል፣ እሱ ዝብሎ ጥራሕ ክንብል ስለ ዘይወሰንና፣ ዘዘቐበሉና ድምፅታት ካብ ኣፍና እንዳውፃና ንህይወትና ባዕልና ኣብ ሓደጋ ነእትዋ ኣለና። ሎሚ ርጊፀ ክነግረኩም፣ ስምዒትኩም ዘቐብለኩም ድምፂ ጓሓፎ፣ ሰብ ዘቐብለኩም ድምፂ እውን ጓሓፎ። ኣምላኽ ነቲ ድምፂ እንተዘይልዎ፣ ኣምላኽ ምስክረይ ጓሓፎ። ንምንታይ ተተባህለ ኣይክጠቕመኩምን እዩ። ዝጠቅም ድምፂ እቲ ልዑል ዝብሎ ጥራሕ እዩ። ሃሌሉያ! ኢየሱስ ንዘለኣለም ጎይታ እዩ። ሰባት ናቶም ኣስተያየት ክህቡ ይኽእሉ እዮም። ሰባት ናቶም ካብ ተመክሮኦም ዘምፅዎ ድምፅታት ከካፍሉና ይኽእሉ እዮም። ኦኬ፣ እቲ ካብ ተመክሮኦም ዝመጽእ ድምፂ ግን ምስቲ ልዑል ዝብሎ ድምፂ ተሳንዩ እንድሕር ደይ ከይዱልና፣ እቲ ናይ ተመክሮኦም ድምፂ ንዕኦም ንምለሰሎም። ንሕና ግን እቲ ልዑል ዝበለና ድምፂ ንኣውጆ። ኣምላኽ ዝሃበና ድምፂ ንዛረቦ። ኣብ ህይወት ካብቲ ሓደ እትብሎ እንተዘይተጠንቂቕካ፣ ኣብ እትነብሮ ክትጥንቀቕ ኣይከኣልን እዩ። ንእትነብሮ ዝቆጻጸሮ እትብሎ እዩ። ስለዚ እንታይ ትብል ክትጥንቀቕ ግዴታ እዩ። ዋይ ተተባሃለ ህይወት ኣብ ትዛረቦ ኢኻ ትጥንቀቐላ። ምኽንያቱ ናብራና ውፅኢት ናይ ምባልና እዩ። ምባልና እንዛረቦም ቃላት እንተ ደኣ ዘይጸቢቖም ህይወትና ክጽብቕ ኣይክእልን እዩ። ስለዚ እግዚኣብሔር እሱ ዝብሎ ጥራሕ ደቁ ክብሉ ይደሊ። ዋይ ተተባሃለ እሱ ዝብሎ ጥራሕ ክንነብሮ ስለ ዝደሊ። ይከኣል እዩ ኣሕዋት፣ ንስምዒትና ኖ ክንብል ይከኣል እዩ። ንውሽጥና ዝመፁና ድምፅታት እውን ኩሎም ክንቅበሎም ፍቓድ ኣምላኽ ኣይኮነን። ምኽንያቱ ገለገለ ኣብ ውሽጥና ዝመፁ ድምፅታት ካብ ኣምላኽ ዘይኮኑ ክኾኑ ይኽእሉ እዮም። ዋይ ተተባሃለ ካብ ፍልጠትና ዝወፁ ድምፅታት፣ ካብ ርድኢትና ዝወፁ ድምፅታት፣ ካብ ኩነታት ዝወፁ ድምፅታት እሶም እውን ስለ ከጋግዩና ዝኽእሉ። ስለዚ ኣሕዋት፣ እንታይ ዓይነት ድምፂ ሒዝኩም ኣለኹም ብዘየገድስ፣ እቲ ድምፂ እቲ ከምቲ እሱ ዝበሎ ድዩ ኣይኮነን? ከምቲ ኣምላኽ ዝበሎ እንተዘይኮይኑ፣ ነቲ ድምፂ ክሳዕ ክንደይ ሓቂ ኢልና ኣሚንና ንነዊሕ ተጓዒዝና ብዘየገድስ፣ ሎሚ ግን ሓቂ ኣይኮነን ኢልና ነፍርሶ። እሱ ምሳኺ ኢሉ እዩ፣ ምሳይ ኣይኮነን ኣይትበል። ንሱ ይሓድገካን ኢሉ እዩ፣ በይነ ኣይትበል። ንሱ ብርቱዕ ኢኹም ኢሉ እዩ፣ ድኹማት ኢና ኣይንበል። ንሱ ዝብሎ ንበል፣ ንሱ ዝሓሰቦ መታን ክንነብር። ሻሎም።